كاب الاستوديو زينا إير تي في عزو السلام تنا تقبلوا فنونا أب مكتسال تركبوا خبركم تعذبتنا كم يتمسيو نلومي عربي 4 مجابي ساعة شعت مش زترا لو زينا مستندو حيزلكم قريبا زلخو إيرن قبر سلاسة نمكتسالكم بخبرين نعدمكم فلما كندر استزينا منستر قدات وطاين غلولاو يوكرين زملكات مجلد صوتيو لومي بستقبر مرمراتات حنت زيقا بكورونا فيروس من الكفارة كتنكلو سلسة دمات فانيوم أبزوا ما كلب مهنا شمون تمقابي تفلتو لك أنستيون مبرح زعلم منسترات تخايدو تشاينا بقوداي دسيت تايوان كابقود جلالوغ أمريكا نزغربت أوعيت نتيقاتو أب باكستان بستخايدة مدقعت بحدو 56 سلموان زوات تقتلهم روسيا يوكرين نابز كيدو كلا يركب على وتوكلتي هوسو قدات ترددين زرزرات زينا منستر قدات وطاين كلولاوي يوكرين زملكت مجلسي لومي 4 مجابيت توصيلهم ملو تحستو قاتيلو خقربيو غازيطاوي مجلسي يوكرين كم غنشل زلنا غزي حدغኛ غزي ኩናት ዩክሬን ዘስዕቦ ዘሎ ሓዘንን ስቅያትን ባኣጎ ክግታእ ዝኽእል ዝነበረን ክግታእ ዘለዎን እዩ እቲ ዝያዳ ዘስግእ ዓለምና ኣብ ኣፋፌት ገዚፍን ሓደገኛን ዕንወትን መቕዘፍትን ትርከብ ምህላዋ እዩ ስግኣትን ተኽእሎን ለበዳናይ ዝመዓት ዝድማ ኣቃሊልካ ዝርአ ኣይኮናን ቅልውላው ዩክሬን ሕጂ ዝነተጎ ኣይኮናን ቅድሚ 30 ዓመታት ኣቢሉ በቶም እንኮ ቁጥባዊ ዓለማዊ ስርዓት ክንንግስ ኢና ኢሎም ዝተበገሱ ሓይልታት ሃይመናን ጭፍልቃን ዝተኣወጀ እዩ ኣብቲ ዋንቲ ነቲ ኩናት ክእውጅዎን ከለዉ ፀረ ሃይመና ቀዳማይ ዕንቅፋት ሩስያ ኢሎም ስለ ዝበየኑ ድማ ንምድራታ ማለት ኮንቴይንመንት ንዩክሬን ከም መሸንቆቓ ተጠቒሞም ን30 ዓመታት ብዘይ ዕረፍቲ ቀጻሊ ዘመተ ከካይዱ ጸኒሖም ዩክሬን ግዳይን ምስምስን ጥራያ እቲ ሕቶ ናይ ሩስያ ወይ ፑቲን ውን ኣይኮናን መኸተ ኣንጻር ሃይማናን ጭፍለቓን ዓለማዊ ምልክን ብተሃዲዳትን እገዳን ዕፈናን ንዓለማዊ ፍትሕን ርግኣትን እዩ ኣህጉራዊ ሰላምን ምትሕጋዝን ከምኡውን መጻኢ ሰብኣውነት ኣህጉራዊ ሕግን ደንብታት ቻርተር ሕቡራት ሃገራትን መሰረት ኣብ ዝገበረ ጥዑይን ትርኑዑን ብዙሓዊ ስርዓት እዩ ዝምርኮስ እንኮ ቁጥባዊ ወይ ድማ ዝተጻረደ ዓለማዊ ስርዓት ንመሰረታዊ ዓንድታት ትርኑዕ ብዙሓዊ ስርዓትን ልዑል ባህጊ መብዛሕትኦም ህዝብታትን ሃገራትን ዓለምናን ዝጻረር እዩ እቲ ኣብዚ ወሰን እዋን ዘሎ ሓደጋ ንሱ እዩ ሚኒስትሪ ጉዳያት ወጻኢ ኣስመራ 4 መጋቢት 2022 نابع لتاو تصبصب ملكفتي كورونا فيروس مس انسجر حبريتا كاب منستر طعنا لنا لومي اب ممرمري ماكلات زوا ماكل بزتجبرن اي لابوراتوري مرمراتات كاب سنعف زمطت حنت زيغا بكورونا فيروس ملكفات رغاكي صلوم اذا كمزيلون كلو كورونا فيروس ترخيبوم اب هوسبيتال زوادو بتعقيبوم كنكن كغبرلهم زصنحو 3 زيغاتات حاويهم تفانيمالو بز مسرت طلالا قطري بكورونا فيروس دتلخفو زيغاتات كساب لومي 9700 شومونتن بصيحلا 9600 كابزيوم حاويوم زتفانو 103 بموت زتفليو كلتا دما جنا اب هوسبيتالات تعقيبوم زركبيوم منستر طعنا 4 مغابيت 2022 ترئيو لبدا أنبتا قرب نمكتا زملكتهم أكلات منقستن هزبن لعل أتوكروهيبهم كسرحلو منستر حرشة تسويعو كاب هزباو ركبات منسترين نزبت حنات أبصاب ياسين صالح كأربويو منستر حرشة أبزتفلالي كبابيتات زوبا قاشباركا زرزولو لبدا أنبتا قرب كأتسالي كتتل كقبرلو تسويعو أنبت أقرب زلو فولين تقاير مبهريات كم أون بليتي نايم انقصاصن أقرابن جرادين نايم تقعن طبايات نمقوتصارو أزيو أشقاري كم زقورو أبني سرح رشا حلفي أهدو ساقمتي بالعات أتو تدرسيهم حابيرم أنبت أقرب حالة خافتي أسقان كومنا شقار نزقورو بحريات انتاعيو أنبت أقرب أبزو علو أي حدرني
ምክንያቱ አንበጣ ገረብ ብለይቲ ዝንቃጻት ከምኡውን አንበጣ ገረብ ኣብ ዓበይቲ ኣግራብ ከምኡውን ኣብ ዓበይቲ ናይ ጀራዲን ኣትክልቲ ስለዝምገብን ስለዝነበርን ንምቁፅጻሩን ንምክትታሉን ካብቲ ኣሸጋሪ ዝገብሮ ባህርያት እዩ። አቶ ቴድሮስ አስዒቡ ለበዳ አንበጣ ገረብ ዋላኳ ብንኡስ መጠን ኣብ ዝተፈላለያ ዞባታት ሃገርና ክርአ እንተጸንሐ ካብ ቀረባ ዓመታታት ሒዙ ግና ብፍላይ ኣብ ዞባ ጋሽ ባርካ ብስፍሓትን ብተደጋጋምን ክርአ ብምጽንሑ ዝምልከቶም ኣካላት መንግስትን ህዝብን ልዑል ኣተኩሮ ሂቦም ክሰርሕሉ ጸዊዑ። ኣብ ዞባ ጋሽ ባርካ ጥራይ ኣብ ዝሓለፈ ዓመት ኣብ ልዕሊ 2,000 ሄክታር ተሪኦ አንበጣ ገረብ ተኸሲቱ ምንባሩ ጠቒሱ ድማ እቲ ስጋኣት ገና ስለ ዘይተቐንጠጠ ሚኒስትር ሕርሻ ምስ ዝምልከቶም ኣካላት መንግስቲ ብምዃን ኣብ ቀጻሊ ኮላታት ከም ዝርከብ ገሊጹ። ኣብ ዝሓለፈ ዓመት እንተዳ ርኢና ኣብ ዞባ ጋሽ ባርካ ልዕሊ 2,000 ሄክታር ዝርግሐ ናይ አንበጣ ለበዳ ገረብ ኣብ ትሕቲ ቁፅፅር ውዒሉ እዚ ከዓ ብምትሕብባር ክኢላታት ሕርሻ ኮርፖሬሽን ዘራእትን ጥሪትን ኤርትራ ከምኡውን ህዝብን ምምሕዳርን ሰራዊትን ዝተሳተፍዎ ኣዝዩ ዕዉት ስራሕ ተኻይዱ። አቶ ቴድሮስ ኣብ መወዳእታ እዚ ዓይነት አንበጣ ኣብ ዝተረኣየሉ ከባቢታት ህዝቢ ብሓፈሻ ሓረስቶትን ሰብ ጀራዲንን ድማ ብፍላይ ብዝቐልጠፈ ኣብ ቀረብኦም ዝርከብ ኣብያተ ጽሕፈት ሕርሻን መማሕዳራትን ከሕብሩ ተላቢሙ። ለበዳ አንበጣ ገረብ ገና ቀጻሊ እዩ ዘሎ። ስለዚ ሚኒስትሪ ሕርሻ ገና ኮለላታትን ምቁፅጻርን ይገብር ኣሎ። ሓረስቶት ከዓ ኣብ ጀራዲኖም ናይ አንበጣ ገረብ ተርእዮ ክፍሉ ከሎ ናብ ዝምልከቶ ቤት ጽሕፈት ሚኒስትሪ ሕርሻ ምምሕዳራትን ካልኦት መንግስታዊ ትካላትን ክሕብሩ ንላው። ኤርትራ እትርከበን ብርክት ዝበላ ኣብ ከባቢና ዝርከባ ሃገራት ኣብ እዋን ክረማት ከበሳን ባሕርን ብኣንበጣ ምድረ በዳ ክጥቅዓ ከለዋ እቲ ኣብ ውስን እዋን ጥራይ ዝኽሰት ዝነበረ ትርእዮ ለበዳ አንበጣ ገረብ ድማ ናብ ናይ ሙሉእ ዓመት ዕማምን ስጋኣትን እናተቐየረ ይመጽእ ከም ዘሎ ይፍለጥ። ሃማድአ ዞባ ማእከል ብምኽንያት 8 መጋቢት ኣፍልጦ ደቂ ኣንስትዮ ኣብ ዝተፈላለዩ ዛዕባታት ክብ ንምባልን ንቕሓተን ንምብራኽን ዝዓለመ ሰሚናራት ካብ 1 ክሳብ 3 መጋቢት ወዲቡ። ኣብ ኣዳራሽ ፖሊስ ኤርትራን ምምሕዳር ዞባ ማእከልን ኣብ ዝተኻየደ ሰሚናራት ጊዜያዊ ኣዛዚ ፖሊስ ዞባ ማእከል ለተናል ኮሎኔል ግርማይ ገብረ ሚካኤል ፍርቂ ኣካል ሕብረተሰብ ዝኾና ደቂ ኣንስትዮ ጽልወን ተጠቂመን ኣብ ትግባረን ተማእዛዝነትን ሕጊ መሪሕ ተራ ክጻወታ ኣብ ምክልኻል ገበናትን በደላትን ድማ እጃመን ክዕዝዛ ኣዘኻኺሩ። ለተናል ኮሎኔል ግርማይ ኣስዒቡ ሓሊፉ ዘጋጥም ጾታዊ ዓመፅን ድሕር ልምድታትን ኣብ ምግታውን ብንቕሓት ክነጥፋ ኣተሓሳሲቡ። ኣባል ሮራ ዲጂታል ላይብረሪ መንእሰይ ኣማናቱላህ ዓብዱራሕማን ብወገኑ ኣብ ምዕቃብን መቕጻልን ታሪክ ህዝቢ ኤርትራን ቃልሱን ኣተኪሩ ኣብ ዝሃቦ መምርሂ ተራ ደቂ ኣንስትዮ ብሓፈሻ ኣደ ድማ ብፍላይ ኣብዚ መዳይዚ ልዑል ምዃኑ ብምጥቃስ መንእሰያት ንዝሃብታም ታሪክ ብዝግባእ ፈሊጠን ሓይሊ መኸተአን ክዕዝዛ ኣዘኻኺሩ። ፕረዚደንት ሃማድአ ወይዘሮ ተኽኣት ተስፋ ሚካኤል ኣብቲ ኣጋጣሚ ተረኺባ ብዘስማዓቶ ቃል ዕላማ ምዝካር 8 መጋቢት ኣህግራዊ መዓልቲ ደቂ ኣንስትዮ ድሕሪ ምብራህ ደቂ ኣንስትዮ ብሓፈሻ መንእሰያት ድማ ብፍላይ መትከላዊ እምነት ንመድረኻዊ ግድነት ብዝብል ናይ ሎሚ ዓመት ቴማ ተደሪኸን ክዓያ ተላብያ። ኣብ ንኡስ ዞባ ባፅዕ ተሳታፍነትን ብቕዓትን ተምሃሮ ኣብ ማኣዲ ትምህርቲ ንምርግጋጽ ዝካየድ ጻዕሪ ንኽሰምር ተራ ሕብረተሰብን ኮሚቴ ወለድን ክዓዝዝ መዘኻኸሪ ቀሪቡ። ወኪል ኤሪና ኢብራሂም ዑመር ንዘዳለው ዜናው ጸብጻብ ጴጥሮስ መንግስት ካቅርቦ እዩ። ኣብ ንኡስ ዞባ ባፅዕ ኣብ ጽላት ትምህርቲ ዓይነታዊ ለውጢ ንምምጻእን ብሉጻት ተምሃሮ ንምፍራይን ንጡፍ ተሳትፎ ሕብረተሰብ ብሓፈሻ ናይ ኮሚቴ ወለድኻ ብፍላይ ወሳኒ ምዃኑ ተገሊጹ። ብ3 መጋቢት ኣብ ዝተገብረ ኣኼባ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር እስማዒል ሳልሕ ኣብ ዘቕርቦ ጸብጻብ መጠን ምሕላፍ ኣብ ቀዳማይ ሰሚስተር ኣብ መባእታ 9.5 ሚእታዊት ኣብ ማእከላይ ደረጃ 79.1 ሚእታዊት ኣብ ካልኣይ ደረጃ ድማ 74.9 ሚእታዊት ምዃኑ እዚ ምስ ናይ ዝሓለፈ ዓመት ክነጻጸር እንከሎ ኣብ መባእታን ማእከላይን ደረጃ መጠናዊ ዕብየት ከመዝገብ እንከሎ ኣብ ካልኣይ ደረጃ ግና ናይ 7.6 ሚእታዊት ምንካይ ከም ዘርኣየ ኣረድዩ።
መምህር እስማዒል ኣስዒቡ ብቕዓት ተምሃሮ ብመንጽር ናይ ዓሚ ተመሳሳሊ እዋን ክርአ እንከሎ ልዕሊ 9 ሚታዊት ናይ ዘመዝገቡ ተምሃሮ ቁፅሪ ኣብ መባእታ ብ2.5 ሚታዊት ኣብ ማእከላይ ደረጃ ድማ ብ1.5 ሚታዊት ክብ ከም ዝበለ ብምጥቃስ ኣብ ካልኣይ ደረጃ ግና ብ2.6 ሚታዊት ከም ዝጎደለ ብርሂቡ ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየደዎ ዘተ እርጋን ኣብያተ ትምህርቲ ጽበት መምሃር ክፍልታት ዋሕዲ ሰደቓታትን መጽሓፍትን ከምኡውን ሕፅረት መንበር ኣባይቲ መምህራን ካብቶም ቀንዲ ብድሆታት መስርሕ ምምሃርን ምስትምሃርን ከም ዝኾኑ ብምጥቃስ ቆልዓታ ክወሃቦም ተማሕጺኖም ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሐመድ ዑስማን ኣብ ዘስምዖ መዛዝም ቃል ተሳታፍነት ተምሃሮ ኣብ ማእዲ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ዘተባብዕ ዕብየት የመዝግብ እኳ እንተሎ ተሳታፍነት ደቂ ኣንስትዮን ውፅኢት ተምሃሮን ኣብ ካልኣይ ደረጃ ዝብርኸሉ ሜላታት ክሰዓብ ብምዝኽኻር ሞያዊ ብቕዓት መምህራን ንምሕያል ቤት ትምህርቲ ዝሰረቱ ስልጠና ክሕይል ኣተሓሳሲቡ ተቐማጦ ገዛ ኢራብ ንኡስ ዞባ ሻምብቆ ዝጸንሖም ሕፅር ዝስተ ማይ ንምቅላል ገንዘቦምን ጉልበቶምን ኣወሃሂዶም ራህያ ይሰርሕለዉ ኣስታት 6 ሰዓታት ተጓዒዞም ውሕስነቱ ዘይተረጋገጸ ማይ ክጥቀሙ ምጽናሖም ዝሓበሩ ነበርቲ እቲ ጸገም መሰረታዊ ፍታሕ ክሳብ ዝረክብ ብዓቕሞም ነታ ራህያ ንምስራሕ ከም ዝወሰኑ ገሊጾም ዝነብሩሉ ከባቢ ንሕርሻን መጓሰን ምቹእ እኳ እንተኾነ ንሰብን ጥሪትን ዝኸውን ናይ ማይ ምንጪ ስለዘይብሉ ግና ብዙሕ ሽግር ከም ዘለዎም ዝጠቐሱ ወሃብ ትርኢቶ እታ ራህያ ክሳብ ትዛዘም ካብኦም ዝሕተት ከማልኡ ዘለዎም ድልውነት ኣረጋጊጾም ሓላፊ ጨንፈር ቀረብ ማይ ዞባ ጋሽ ባርካ ኣቶ ዘርአብሩኽ ተኽለ ኣብ ዝሃቦ መብርሂ ገዛ ኤራብ ሩኢ ጸገም ማይ ካብ ዘለዎን ዓድታት ምዃና ጠቒሱ ነቲ ጸገም ንምፍታሕ ኣቐዲሙ ዝተኻየደ መጽናዕቲ ውፅኢት ስለዘይተረኽቦ ኣብ መጻኢ መሰረታዊ ፍታሕ እትረኽበሉ መዳይ ንምፍታሽ ኣብ መደብ ከም ዘሎ ብምሕባር ነበርቲ ንዝወሰድዎ ተበግሶ ሞጊሱ ኣብ መስመር ደቀ ምሓረ ጸውረና ዝርከብ ኣብ ኣሰካፊ ደረጃ ዝነበረ ቢንቶታት ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ብማሽነሪታት ተደጊፎም ይጽግንዎ ኣለዉ ዛጊት ኣብ ከባቢ ግኒ ሰባን ማሕኮኖን ከምኡውን ኣብ ከባቢታት እምባ ዓርባን ዓዲ ነብርን ዝርከብ ቢንቶታት ኣብ ደረጃ ምዝዛም ከም ዝበጽሐ ወኪል ኤሪና ሓቢሩ ኣብ ንኡስ ዞባ ማይ ዓይኒ ተቐማጡ 11 ዓድታት መምሕዳራት ከባቢ ዓዲ ነብሪ ግኒ ሰባን ሓውሲ ከተማ ማይ ዓይንን ብወገኖም ኣብቲ ስራሕ ተዋፊሮም ንዘለዉ ኣባላት ሓይልታት ምክልኻል ናይ ምትብባዕ ተበግሶታት ይወስዱ ከም ዘለዉ እቲ ዝበጽሐና ሓበሬታ ኣፍሊጡ ክቡራት ተዓዘብትና ቀፂሉ ዝስዕብ ሃገራዊ ዜናታት እዩ ሰናጽንሑ ኣብ ዜናታት ወጻኢ ኣብ ደሴት ታይዋን መብጻሕ ክፍጽም ዝቐነየ ጉጅለ ልኡኽ ኣሜሪካ እታ ደሴት ከም ሃገር ኣፍልጦ ክወሃባ ንዝቐረበ ጻውዒት ትርጉም ዘይብሉ ዓጀውጀው ክብል ቻይና ምላሽ ሂባትሉ ሚኒስትሪ ጉዳያት ወጻኢ ቻይና እቲ ጉጅለ ብዛዕባ ልኡላውነት ደሴት ታይዋን ክዛረብ መሰል ከም ዘይብሉ ሎሚ 4 መጋቢት ኣብ ዘውፅኦ መግለጺ ሓቢሩ ኣሜሪካ ኣብታ ደሴት እትገብሮ ተኽታኺ ምትእትታው ክተቋርጾ ክትጽውዕ ዝጸንሐት ቻይና ነቲ ጉዳይ ዕሽሽ ኢላ ከም ዘይተሓልፎያ ኣነጺሩ ቻይና ልኡላዊ ግዝኣታ ኣብ ዝኾነት ደሴት ታይዋን ዝግበር ምትእትታው ተሪር መልሰ ግብሪ ከም እትበሉ ክተጠንቀቕ ጸኒሓያ ይኹን እምበር ኣሜሪካ ንጻውዒትን መጠንቀቕታን ቻይና ዕሽሽ ብምባል ምሳ ደሴት ወተሃደራዊ ውዕል ክትፈራረም ከም ዝጸንሐት ጸብጻባት ይረድኡ ሎሚ 4 መጋቢት ኣብ ሰሜናዊ ምዕራብ ፓኪስታን ኣብ መስጊድ ብዝተኻየደ ሽብራዊ መጥቃዕቲ ብውሕዱ 56 ሰላማውያን ሰባት ተቐቲሎም ብሰንክቲ ፍጻመ ህውስያት ዝርከብዎም ልዕሊ 190 ካልኦት ከም ዝቆሰሉ ዝሓበሩ ሰብ መጸጥታ ፓኪስታን ቁጽሪ ሞታት ክዛይድ ከም ዝኽእል ኣሚቶም ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን እዚ ከምዚሉ እንከሎ ድሕሪ እቲ መጥቃዕቲ ኣብ መንጎ ኣባላት ፖሊስ ፓኪስታንን ሽበራውያን ዕጡቃትን ብዝተኻየደ ምልዋጥ ተኽሲ ሰብኣዊ ክሳራ ከም ዝወረደ ተቓሊሑ ኣብ ፓኪስታን ብሓፈሻ ምስ ኣፍጋኒስታን ኣብ ዘዳው ከባቢታት ድማ ብፍላይ ዝካየድ ሽበራዊ መጥቃዕትታት እናሓየለ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ ሩስያን ዩክሬንን ወተሃደራዊ ግጭተን ብሰላማዊ ዲፕሎማሲያዊ ዘተ ንምፍትሑ ትማሊ 3 መጋቢት ኣብ ዘካየድኦ ካልኣይ ርክብ ላዕለዎት ወከልቲ ኣብ ውሱን ጉዳያት ተረዳዲአን
ኣብቲ ኣብ ቤላሩስ ዝተኻየደ ርክብ ኮሎርደ ሰብኣዊ ሓገዝን ምስራት ክትሓበራን ሰላማውያን ሰባት ካብ ናይ ግጭት ቦታታት ክወፃን ተረዳዲአን እዚ ምርድዳ ብባይቶ ክልቲአን ሃገራት ተቐባልነት ምስ ረኸበ ግብራዊ ከም ዝኸውን ተገሊጹ ካልኣይ ርክብ ሩስያን ዩክሬንን ሩስያ ኣብ ልዕሊ ዩክሬን ተካይዶ ዘላ ወተሃደራዊ ስርሒት ሻምናይ መዓልቱ ኣብ ዘቑፀረሉ እዋን ከም እተኻየደ ዝጠቐሱ ጸብጻባት ዝተበፅሐ ምርድዳ ስማውን ዘሎ ኩነታት ብኣወንታ ልውጥን ብምዃኑ እቲ ግጭት ይቕጽል ከም ዘሎ ይሕብሩ ተበጊሱ ዘሎ ዲፕሎማስያዊ ዘተ ክዕወት ሃገራት ምዕራብ ዝገብርኦ ዘለዋ ምጎሃር ከም እውን ነቲ ክልተኣዊ ጉዳያት ኣህግራዊ መልክዕ ንምትሓዙ ዝተወስደ ስጉምታት ከቋርፅን መሰረታዊ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ኣብ ምዕራባዊ ጊኒ ኮናክሪ ኣብ ዘይሕጋዊ ማእከል ዕደና ወርቂ ብዘጋጠመ ሓደጋ ምህማም መሬት ብውሕዱ 18 ሰባት ሞይቶም ዳሃዮም ዘይተረኽበ ሓያሎ ከም ዘለው ዝገለጹ ሰብ መዚ ሲቪላዊ ድሕነት ጊኒ ቁጥሪ ግዳያት ክዛይድ ከም ዝኽእል ኣሚቶም ኣለው ጠንቅቲ ሓደጋ ኣብ ምምርማር ከም ዝርከብ እዩ ዝቃላሕ ዘሎ ኣብ ጊኒ ሓያሎ ኣህግራዊ ተፈላጥነት ዘለዎን ትካላት ዕደና ወርቂ እኳ ተዋፊረን እንተለዋ ዘይሕጋዊ ዕደና ወርቂ እውን ግኑን ምዃኑ ዝገልጹ ጸብጻባት ብዘጋጥም ሓደጋታት ምህማም መሬት ሰብኣዊ ክሳራታት ክወርድ ምጽነሑ ይሕብሩ ኣብቲ ሃገር ብዘጋጠመ ተመሳሳሊ ሓደጋ ኣብ ወርሒ ጉንበት 2021 ብውሕዱ 15 ሰባት ኣብ ወርሒ ለካቲት 2019 ድማ 17 ሰባት ከም ዝሞቱ ናይ ሽዑ ጸብጻባት ይገልጹ ትማሊ 3 መጋቢት ኣብ ሜክሲኮ 5.7 ሬክተር ሓደጋ ምንቅጥቃጥ ምድሪ ከም እተኸስተ ካብቲ ከባቢ ዝተፈነወ ዜና ኣፍሊጡ በቲ ኣብ ወደባዊት ከተማ ቬራክሩዝ ዝተኸስተ ባህርያዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ ኣብ ንብረት ከፊላዊ ዕንወት ከም ዝወረደ ሰብ መዚ ሜክሲኮ ሓቢሮም ኪላታት ስነ ምድሪ ሜክሲኮ ተወሳኺ ምንቅጥቃጥ ክኽሰት ከም ዝኽእል ብምእማት ነበርቲ ከተማ ቬራክሩዝ ኣብ መዓልታዊ ምንቅስቓሳቶም ክጥንቀቑ ኣዘኻኺሮም ኣብ ሜክሲኮ ሓደጋ ምንቅጥቃጥ ምድሪ ክኽሰት እዚ ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ሰብኣውን ዋታውን ክሳራታት ከም ዝስዕብ ይረድኡ ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም ሚኒስትሪ ጉዳያት ወጻኢ ንቕልውላዊ ዩክሬን ዝምልከት መግለፂ ውፅኡ ሎሚ ብዝተገብረ መርመራታት ሓንቲ ዜጋ ብኮሮና ቫይረስ ምልካፍ ክረጋገፅን ከሎ 3 ድማ ተፋንዮም ኣብ ዞባ ማእከል ብምኽንያት 8 መጋቢት ኣፍልጦ ደቂ ኣንስትዮ ንምብራኽ ዝዓለመ ሰሚናራት ተኻይዱ ቻይና ብጉዳይ ደሴት ታይዋን ካብ ጉጅለ ልኡኽ ኣሜሪካ ንዝቐረበ ፃውዒት ነፂጋቶ ኣብ ፓኪስታን ብዝተኻየደ መጥቃዕቲ ብውሕዱ 56 ሰላማውያን ሰባት ተቐቲሎም ሩስያን ዩክሬንን ኣብ ዘካየደኦ ካልኣይ ርክብ ላዕለዎት ተወከልቲ ኣብ ውሱን ጉዳያት ተረዳዲአን ሓፈሻዊ ዜናዊ መሰናዶና ኣብ ዝተዛዚሙሎ ንስለምክታልኩም እናመስገና ምስ ተረፉ መደባት ኤርቲቪ ክንሓድገኩም ብወገና ሩኽ ምሸት